سلام زخبركم دخاتلتي مدبات راديو إيرانا بفلاين محمد الباب جزينا مسخم سنة حتى لو نقرب من الشاي قبل هنسي نلمون عدما لني عدمي دكتور فيفي والداي كاب نروي كاب كتما قصلويو نسوق تشحن عسران سلستن حنتي تصوان زتبهلت فتراوي لب ولد دريس الله كنت ريواز لهم إذا مسعف زيئة بإمباديت زتبهل أحتامنا كفالنيو أحتيموا أب كتما ستوكولم أب شو دنزر كب أحتاميو أب قدماي قص نايتي مصحف كنيوتي دنا زبل ألو لعلواي شنخ نايتي مصحف مالتيو تصوان نيلو قدماي مصحف فلوي والداي كم مصحف خا يغلص نسيلا أستات ميتن عسر شوعتن قصات زلوا مصحفيا حجي على الكنغبرينا زعوا مصحف اسلام تايو نزا مصحف صحفة درخت حديرو دكتور فتو والله كندي وسيدات له انت دير مبقس حسابات بس مصحف غيرو انت خبل لنا ديري زلو تنطبعات انت مزو كلو جلاز وزعبات كفينا مجمرتا دكتور فتو والله مجمرتا مسنكا فقد ان يكون كاس لازم مساخان نزا مصحفون سلازم بركت كان أنا زي مسكنك شيشاي جزية فليخة بزعبة مصحف ننببتي خلنا ليا جزية سريع كان عايش لزع عدم كاني زي مسكنك يغني الله صبو ما أرس كده حن ما توخلنا بتأرس نجمر تصوان زبل أبت مصحف تقيس كاي ولا خاطر رجومون ما بتجسيون كبيكم درخ كايتو منشن جن كاب عند بيت كامتان سبات كسمعوه تصوان مالت انتهي مالت يترجمو أبز مصحف كا انتهي كوكلل كا انتهي ما تخلف كا خا مريس كا زلخا صبوا الله تقال زوترتي كونتن سوم ቋንቋ ግዕዝ ድመልኩ ደኣ ምናልባት ክብሎ ዝያዳ መሓሸን በር ክቲ መበገሲኡ ተቃል ናይ ግዕዝ ቃል እንታይ ንምባል እየ ከዓ ተጠቂመላ ዋልታ ወይ ድርዒ ወይ እውን ደብሪ ካብ ክፉእ ነገር ተዕቆበሉ ደብሪ ስለ ዘመልክት ከም ድርዒ ወይ ከም ዋልታ ወይ ድማ ካብ عماتي خاب حيال تخوللو ويتخلللو نزبل حساب كتوكري لقيت تقيملا نزز مرس كارلو مخنيات اتي حفشاو نايت زانتا ملغتي او سلزت مرديخا ولا استقال كتلالينا كاب ديكشنري وصابل كنابتي نابت حفت سب كتلالي سلز دلخاديخا ولا استقال بقطم تفلتاني يركاموت زانتا نشو تسمعي خانتي زانتا نتي أرست مريسكايو تارستي انتاي زبحال أرستس كل جزء أنفات خون على لون دي زبحال جلوس خون لاي أي كون خون جن أنفات خون على لو يزبحال حجي تارستها أنفاتي تحستو بجل خفال نايت تحستو سي مسأ يستني بحفشانة نايتات المصحف مسرتاو ملختون تو كلها بزبليا تارستو تمريصا كومو زمسل نوحد قال يا ارستي قال ملون ابت حسابي ملالس نيرو دحارغن حدا معلتي زياده تو كلها انا تحساب بزبل كالاي كاهم زبل كيا تي بزحات አለው ገለጽ ተቃላስ ዘይን ተቀመሎም አብገሊኡ ዘይን ፈልጦም ንሱን ከመላለዩን ከተቀመላ ስለዘለኹ በክልቲ ረዋሒታት ነዛር እስትመሪጽያ ማለት أبترستو أبت قدامي قص نايت مسحفون إتي أب كم والتا خوين زكالاخل كاب زلاقي زكالاخل السو نتوم كافيت زموسو جماراتات تخلاخيلو كودقوم ويكا أبو كالاخلوم يزرعي أبت سئلمو نترس نايت مسحفو زوكل كوين يسمعني نعم مسحف قصكا بزا مسحف زيكون كان مسيحا قد محجي سراح خيام نيروميم
حنتنا أبنت أنا خبتن بس أحتامي من كل جهة كأنا يسأل مصحف فلتة كلمة إيه ويكال أنت الله من سبعة مثلا لا لا نتي مصحف كونا بيكن زركب مثلا فلتوون مجرى من قد خدت نجرنا تبونير بمصحف ملك زتحات مازي إن كلتا مصحفتين زلوا مالت بتجرنيا بإنجليزي صحفكم مصحفين وني باللين زي كاتي مس علتاون جراي زتحاز ناي مرمر صحفات مالتي بتموي سلازي تا قداميتي كمزي تقسكايو أحتامي كليو كابون كتركب تخليان استبلت ناي كل مصحفيا تا دحريات مص زلا زيا تي منالبات همزي قدما بالكام تو تقسكايو دحرنا نمص نكون زبل جمجام ኣለኒ ግን እቲ በጋግሰን ግን በሓንሳብ ማለት ንክልቲአን ዘበገሰ ሓሳብ ግን ሓደ ናይ ሓባር ረቋሒ ጽቡቅ እቲ ስራሕ ርእሱ ዝኸኣለ ኣብ ስራሕ እዩ ዋላት መበገሲ ዝርዝር ነገር ካይሆነት ሰብ ላይ ኮነ እቲ ፕሮሰስ ንባዕሉ ዓብ ስለ ዝኾነ ወይ ከቢድ ስለ ዝኾነ እቲ መበገሲ ሓሳባት ካን ትኽተሃርሞ ዘለካ ዓላማን እስከ ኣካፍለና ብሓፈሻ እቲ መበገሲአን እዞም ደቅና ንኣሽቱ እንከለዉ ዳርጋ ቅድሚ 14 ዓመት 2009 እዩ ዝኸውን ዘሎ መጽሐፍቲ በትግርኛ ናይ ነጸብራቅ ናይቲ ባህልን ኣከባብን ዘሎ ማለሲ ብዛዕባ ኤርትራ ክትዛረብ ከለካ ከተዘንቱ ከለካ እቲ ዝቐለለ ንኦም ዝምስጥ መጽሓፍ ብዛዕባ እቲ ባህሊ ሕብረተሰብ ኣነባብራ ቅርፂ መሬት ነዚ ኩሉ ኣጠቃሊሉ ዝነግረልካ ዛንታ በቲ ቋንቋኻ እንድሕር ረኺብካ ሓደ ክፋል ነቲ ኣነ መን እየ ወይ ድማኒ ምስለይ ከምዚ ይመስል ምስልና ከምዚ ይመስል ዝብል መልእኽቲ ከተመሓላልፍ ዘኽእለካ ኳሊቲስ ኣለዎ ማለት ረቋሒታት ኣለዎ ሕጂ ንከምዚ ክውክለልና ዝኽእል መጽሓፍቲ ደሊና ኣብ ኣማዞን ይኹን ኣብ ገለ ኣትሊስት ኣይነበረን ንምባል ኣይኮነን ግን ከምዚ ናይ ሕጂ ደሓን መጽሓፍቲ ትረክብ ኢኻ ደሊና ክንረክብ ኣይከኣልና እንተን ዝረኸብናየን ኣዚዝና ርኢናየን ማለት እዩ እሞ እንድሕር ብዙሕ ሰብ ተሰዲዱሎ ብዙሕ ሰብ ከዓ ንከምዚ ከማና ፈለማይ ስድራ መስሪቱ ቆልዑ ክዕብታት ተብላሎ ስለዚ እንድሕር ከምዚ ኮይኑ ሲ በዓልና ደይ ንፅሕፍ ድሓርቲ ዝረኣናዮ ፊድባክ ካብቶም ግብረ መልሲ ካብ እቶም ቆልዑ ከዓኒ እቲ ንሕና ንነግሮም ዛንታስ ካብቲ ካብ ላይብረሪ ምፂና ነንብቦ መፅሓፍቲ ናይ ዝዓዲ ዝያዳ እናመሰጦም ከም ዝመፀ ስለ ዝረኣና እሞ በዓልና ዘይንፅሕፍ ገሌለ ማለት እዩ ፅሒፈ ገና ማለት ሲ ንመፅሓፍቲ ዝኸውን ናይ ቆልዑ መፅሓፍቲ ዝኸውን ተወሰነ ዘይተሓትመ ዝኣና ራኽቦ እውን ኣሎ ምናልባት ኣብዚ ናይ ቆልዑ መፅሓፍቲ ዝግደስ ሰብ እንድሕር ረኺብኒ ከነቀላጥፎ ንኽእል ኢና ምክንያቱ እቲ መፅሓፍ ጥራሕ ዘይኮነስ እቲ ፔዳጎጂካል ኣስፔክት እቲ ማለት ንቆልዑ ብዝምስጥ ንሶም ዝመልክዎን ማለት ንሶም ዝርድእዎ ቋንቋን ክግለፅ ስለ ዘለዎ እቲ ዛንታ ሓደ እዩ እቲ ገላልፃ ከዓ ካልእ ስለ ዝኾነ በዚ ዝግደስ እንድሕር ሃልዩ ኮንታክት ክገብረኒ በዚ ኣጋጣሚ ዝኽእድሞ ወይ ብትሕትና ክሓትት ትደሊ ሕጂ እቲ መበገሲ ከምዚ ክብሎ ዝፀናሕኩ ባህላውን ከባቢያውን ነፀብራቅ ናይ መንነትና ክገልጽ ዝኽእል ናይ ቆልዑ መጽሓፍቲ ንመጽሓፊ ተበጊሱ ማለት እቲ መጀመርያ ሕጂ ኣብቲ ናይ ቆልዑ መጽሓፍቲ ዛንታታት ቆልዑ ክለና ንሰምዖ ዝነበርና ግን እቲ ባህላዊ ድባብ እቲ ከባቢያዊ ምስሊ ኣቢልካ ገሊኡ ቁርፅራፅ ናይ ኤዞፕ ቆልዑ ከለና ዝነገረና ዝነበረ ድሓር ምስ ጎበዝና ናይ ኤዞፕ ምዃኑ እቲ መበገሲ እዩ ዝፈለጥናዮ ገለ ግን ንሕና ክንሪኦ ከለና ንኣብነት ዛንታ ክነገረና ከሎ ኣብ ከባቢና ንሪኦ ማለት ብእምሮና ንስእሎ ዝነበርና እቲ ስእሊ ኣእምሮ ነቲ ንፈልጦ እዩ ዝመስል ሰሳሓ ዝብል እንድሕር ሃልዩ ሰሳሓት ስእሊ ኣብ እምሮካ ኣብዚ ምናልባት ዓጋዜን ትበሃል ትኸውን ክንገር ከሎ እቲ ዛንታ እቲ ጎቦታት እቲ ምስሊ ናይ ማለት ወሓይ ኩሉ ትፈልጦ ኢኻ ስእሊ ትፈጥር እሞ ነቲ ስእሊ እቲ ብዘንፀባርቕ መንገዲ ከዓ ነቲ ፅሑፍ ክንፅሕፎ ፈቲና ማለት እዩ ሕጂ እቲ መጥመሪ ረቋሓ ናይ ኩለን እንታይ እዩ እቲ መንነትን ባህልን ዝብል እንድዩ ሕጂ እተን መጽሓፍቲ ምስ ናይቶም ቆልዑ ወዲእና ነቶም ማለት ተወሰነ መጽሓፍቲ ወዲእና ነቲ ዛንታ እውን ደጋጊብና ክንነግሮም
مس بلنا إذا حساب زي متي أهلي مالتي إذا سي بزح زي تبربرة زانتان تاريخنا ندي زلو نات واحد يبلنا نايم صحف تقم يزلنا أننا هجين بقس زلنا أبتي نايت مرتي مداي كم حبرة سبتي ماس education حجيز جمرس لزغنا استمهر حجيز سبت ماهر مالتي أكون كن تببز حجن كن مهار جمرنا حجز لزغنا تفريات نايت تمرتنا حجيز رأزلو سلزي تزانتا لو تصحف جن وحدي مبالي حجي انتاي بالحساب متي نسي زوم فلوطات مصحفتي تهرافي ملكع فيلمون كيترفز تسرح مصحفتي صحفو كم بعل لورد اوف ذا رينجز بعل هاري بوتر صحفو تي مبقس زانتهم دحر إناسي اب همز فتراو زانتا زتمركوسا خوينو اب كمزي زانتاتات نو زمسل زانتاتات ونالنا ندي نحجي اتا حساب زبقسته ذا حساب زي اوكي مو انسي مالسي بخوم ملك صحاف زخل صحف زانتان دار كنا قرب كويناسي نتي بهلاو رشانا نبعلو بخمي كنقولهم خالنا اتبل حساب نابزا مصحف زي اتطرنيفا مصيا مالتي حجي اذا مصحف حجي ان نناقشتو تراي علامات زغبره ايو نابوز انفته ايو الكادو تحسب ولا سنناقشتون الماخل عيد مزلو من عبيتن بمعره تتقملو معره كردون كجنزبون زخيل ايو الكاها تحسبناتكا قداموت اودينس ويكا تخاتلت ويكا انببتي من يوم الكا تامن زي مصحفتي بحافشا زبغوسو حساب دا ايو تي ባህላውን ከባቢያውን ማለት ነቲ መንነትና خራጉደልና ደቅና ክንምህር ዝሕግዘናን ዝብል ሓሳብ ዘበገሶ ኣብ ቆልዑ ዘተኮረ ዛንታን መጽሓፍ ንዓና ንባዕልና ክንጥቀመሉ ኢልና ዘበገስናዮ ዳኣዩቲ መበገሲ እንበሪ እዛ መጽሓፍ እዚኣ ናብ ንኣሽቱ ቆልዑ ናብነት ትሕቲ 12 ተባሂላ ይኮነትን ካብኡ ንላዕልን ዘለዉ ንዓበይትን ተባሂላ እያ ተጻሒፋ እጅቲ بفلاي بدك زلوا قولوا متشم ولا تبتقرينيا تصحفوا ولا تزقل لما صحفون كبدهم خل دي وابزقن بتي قانقوا يكون بتازل لها النعامي بتي ازنات واي يكون سي زبق كو يلن بفلاي بتو قانقوا برتخالقكو لناشتون دي سماع انتاش ميلن جن تي بتو قانقوا جن قرب برتاكب الخالي تمل اختو خاني مزكوتتي كاون لا على زلون نعبيتن زيادة يسامع يخولي لقمت أبز مصحف عماتي تقاتي بحري زلو متيو نتنيتهم عدينا بابران كل نغير ميفح كبلوم زرقاء نبتوشت مصحف زهكياتهم مالتي حجي بزوم طبيعة زيوم انتاها حلف دل زلها رأيز بحال قول علون أبنت أبو حقوتاتو أبو حقوقو كزانتاتات نقروب زعباني كواخبتي ملختنا بتصلمات كوينهم نتي سماي مستمتو زمحلالفو ملختن تمرتنا له زم كلهم نبيهم زوسدنا عن باباي تاك وسط دلها حبزم كلهم تن كندي رقحت زتكور كلن انت حدا اوكي تي كم زخبلو اقدم زبلكو تي زانتا تزانتاتات አለና በቀራርቡን ነፍስና አምልላይን ግን በጽሁፍ መልከ ገርና መሳተው ዝሆነ መልከ ቀርብ ወላውን ፈተናው እንዳርጋ አዚ ድሩት ስለዘሎ አይ ገበርና ያን ዘለና እጂ እታ ናተ ያቀነብዚ አንታያ ሓደ እቲ ዛንታ በመሳጢ መንገዲ በኡሩም ቋንቋ በመሳጢ መንገዲ ከቀርብ ይኽእልዶ እስኪ በተዓቀመይሲ በፈተን ትብልያ ነቲ ጠመተ ናብቲ ዘለና ሃብቲ ንምቅናዕ ማለት እዩ በከምዚ ጽሒፍካሲ ወላውን ድሕር ነፊዕናኮ በፊልም መልክዕውን ተተርጉሙ በቲ ዝበዝሐ ክፋል ህዝቢ ዓለም ዝፈልጦ ቋንቋ ተጻሒፉ ተተርጉሙ ነፍስና እንላልየሉ ገባብ ክንፈጥር እውን ንኽእል ኢና ስለዚ እቲ መሳጥነት ተቀዳማይ እዩ ማለት ንኸባብን ፍጻሜታት እንገልጽሉ ዓቕምና نمفتاشي ناتي ولقاو عقم نبعلو جيت فيدباك تي مالت قبر ملس خبيد مسك كابن بابي مسك معرخ ندو
جميلو دي قديفو على اسكات جمراي ودايو تي حدا حرفا في معقنا خون خلي اتخالا اي مسز زلنا يا تحلال واز تحاحزي مالت ابدغ قلعه زعبي بيني قلعه زعبي مالسي اتي زلو ناي بحقو نايتي سدرا بيت بملؤ حلفنت وسيدو قلعه زعبي بعدنا نسو بيلو تا سدرا بين ابونا دن تنصيلا بين اتعبي اجي እቶም ቆልዑ እቲ ክረብሕዎ ዝኽእሉ ንኣብነት ኣብ ሓጎ እንታይ ይህበካ ዓባይካ እንታይ ትህበካ ወላዲ ነቲ ንዕለቱ ዝኸውንን ንፅባሕ ከዳልወካ ዝኽእልን ክቕርበልካ ላዕሊ ታሕቲ ክብሉ ከለዉ ወለዲ ኣብ ሓጎን ዓባይን ግን ሕሉፍካን መጻኢኻን ኣተኣሳሲሮም ንቅድሚት ከም ትጥምት ዝገብረካ ስንቂ እዮም ዝህቡካ ይሕንቅቑኻ ባህልኻ ታሪኽካ ውርሻኻ ነግሩኻ ንፅባሕካ ኣደልዲልካ ረጊፅካ ንቅድሚት ከም ትነጥር ክገብረካ ዝኽእል ምልኣት ዝህበካ ትምህርቲ ይህቡካ እጂ እዚ የብልና ማለት ይውሕደና እዚ እጂ ነዚታት ንምጉላሕ እቲ ኣብ መንጎ እታ ዛንታ ብምልእታሲ ኣብ መንጎ ራእን ኣብ ሓጉኡን ዘሎ ዕላሊት ዝጠምራ እቲ መንጎኦም ዘሎ ተቆልዓን ኣብ ሓጉኡ ዘሎ ፍቅርን ክብርን ናፍቆትን እቲ ኣብ ሓጉ ከዓ ንወዱ ዘለዎ ፍቅርን ሓልዮትን ኣብቲ ዛንታ ተጠሚሩሎ ሕጂ እዚ ምትኽኻእ ውርሻ ንምንፅብራቅ እውን ናይ ክልቲኦም ርክብ ተጠቂመሉ ማለት እዩ እዚ ዕምቆት ናይቲ ባህሊ እውን ንምንፅብራቅ እዩ ምናልባት እቲ ከም ሓደ ክፋል ዛንታ ጥራሕ ንእሽተይ ጫሌት ኣውፂና ከምዚ ንብል ንኸውን ግን እቲ ኣብ መንጎ እዞም ባህላውያን ሕብረተሰባት ክብሎም ኣብ መንጎኦምን ኣብ መንጎ ተፈጥሮን ዘሎ ርክብ ንኣብነት ዓሚቑ እዩ ካብቲ ንኣብነት ሓደ ሰብ ዝህደን ስለ ዝረኸበ ጥራሕ ነተን ጥሪት ብምልአን ነተን እንስሳታት ብምልአን ኣይቀትለኒ ዝኣኽሎ ወሲዱ ጥራሕ እዩ ዝኸይድ ሕጂ ኣብ ምዕቃብ ኣከባቢ ደኾን ኣብ መንጎ ተፈጥሮን ኣብ መንጎ ፀጋታት ናይ ተፈጥሮን ኣብ መንጎ ሰብን ዘሎ ርክብ ንምምሕዳር ደኾን ተማሂዙ ዝኸውን ዛንታ ገለመለለ ዝሓስበሉ ኣሎ ዘሕስበኒ ኣሎ ሕጂ ነዚ ዕምቆት እዚ ንምግላፅ ተባሂሉ እዩ ኢለ ንአን እውን ኣብኡ ኣካቲተየን ማለት እዩ ምናልባት ዝገደፍኮ ሕሉ ኸውን ካብቲ ዝሓተትካዮ ዘይመለስክዎ መሊስካ ኣለኢኻ እቲ ብዙሕ እውን ተዘይከድና ሰብ ከንብባ ሽውሃት ንክህልዎ እውን ስለዝሕግዝ እኹል እዩ ኢለ ዝኣምን ግን ምስኡ ተኣሳሲራ ሓንቲ ሕቶ ዘላትንሲ ደቂ ሕድርትና ንብል እሞ ኣብ ናትና ባህላዊ ፅውፅዋያትን ዛንታታትን ኣብ ናትና ጥራድን ዘለዋ ዋላስ ኣብ ካልኦት ሕብረተሰባት እውን ኣለዋ እየን መቸም ኣብ ሓደ ቦታን ግዜን ዝነብር ማለት ሓደ ሕብረተሰብ ካብቲ ካልእ እንድሕር ተፈልዩ ወላቲ ቶንስ ላህጃታት ከይተረፈውን ይቕይር እንድዩ ናቱ መንገዲ ማዕባብላ ይሕዝ እቶም ብሓንሳብ ዝራኸቡ ናቶም መግለፂታትን ናይ ሓባር ረቑሓን እናማዕበሉ ይኸዱ ካብቲ ካልእ ከዓ እናተፈልየ ይኸይድ ምናልባት እዚ መን ሽሙ ተሓንታሽም ዝዘከርኳ ድሓር ከምፃየ እዚ ፍሉይነታት እዚ ኣብ ባህልታት ኣሎ እንድዩ ግን ነዚ ዝመስል ነዚ ናይ ደቂ ሕድርትና ዝመስል ዛንታታት ዘለዎም ብዙሓት ኣሎ ንኣብነት እዚ እዘን ኤልቪስ ኣብዚ ፊልምታት ገለመለ መብዛሕትኡ ይርየ ንኸውን ነዊሕ እዝኒ ዘለዎን ግን ዘለዎም ሕብረተሰባት ኣለዉ ንኣብነት ኣብዚ ናይ በዓል ዝንብሎ ፅናሕና ናይ ሎርድ ኦፍ ዘ ሪንግስ ንኣብነት ኣለዉ ኣብ ብዙሕ ካልኦት ፊልምታት እውን ፈጠራዊ ዛንታታት እውን ኣለዉ እዘን እንታይ ዝበሃል ኣለዋ ፌ ዝበሃሉ ኣለዉ ወይ ፌሪስ ከም ፌሪስ ዝበሃላ ደቀቕቲ እየን ኣብ ተፈጥሮ ኣብ ማለት ኣብ ዕምባባታት ዝቕመጡ ገለ ደቀቕቲ እዮም ንሶም ትሮል ዝበሃሉ ኣለዉ ንኣብነት ኣብ ስካንዲኔቪያ ፍሉጣት እዮም ከክንዲ ጎቦ እዮም ዝኾኑ ኣብ ፀሓይ እንደራሪሞም ኣብ ድንጎላ ይቕየሩ ገለመላ ዓይነት ዝበሃል ኣለዎም ዛንታታት ከም ሓለውቲ ናይ ጫካ ዓይነት እዮም ጫካ እዮም ዝቕመጡ
زوم دراجون جلز بحال كأخاب سبر حق زبالة إتي تن إلبس دبهالو جن توم إلبس دبهالو communities جن mythical communities جن معرسة بيما جن كاب نايسب عقمتات برخ زبالة كإلتات هالو نحن زملو كتاوي بعقم سبك زي كال عقمتات هالو بعقنهم بمالت بقول مسلتاتهم قلنا سبيل المسلوك زي كهم زود تم زبالة بليه إذن تزي كوين حجي نازنا يدك حضرتنا تصبي غوز قرب تي تن إلبس دبهالاي مثلني خابتي كابتن فيريس زبهالا دي تزامتاتا تابقال أوتونا الله بليله تي بوبلارت تي هبوبنت جن مسحفن فيلم مسرحن مجمريا مسحف عبد المبل 10 4 10 5 ب 10 شو 10 شو منطقه لزبل እናተ ደፍረ መጽዩ ምክንያቱ እቲ ጽልዋ ናይታ ሃይማኖት እናተ ደረተ መስመጽ እቲ ሰብ ድማ ናጽነት ሄሬቲክስ ገለ አይነት ዝበሃሉ ኡታት ዘተኩሩ ሰባት ናጽነቶም ናይቲ ሰብ ናጽነት ብዛዕባ ካብ ሃይማኖት ወጻእ ዘለዎ ሓሳባቱን ምግላጽ አጸቢቁ ጉሁድ እናኾነ መስመጽ ብዛዕባኡ ዝጽሓፍ መጽሓፍቱን እናበዝሐ መጽዩ ኣብዚ ሕጂ ዘለናዮ ከዓ በቲ ዘሎ ቴክኖሎጂ በቲ ዘሎ ዓቕሚ ናይ ምጽሓፍን ናይ ምፍጣርን ክሳብ ንርእዮ ማራኺ ደረጃ በፂሑ ማለት እዩ ሕጂ እቲ ምምስሳላት ኣሎ ካልኦት ሕብረተሰባትና እናቶም ከምዚ ዝመስል ዛንታታት ኣለዎም ኣብ ኣፍሪቃ ዘይተኣደነዎም ዛንታታት ከም ዝህሉ ስለ ዘይፈትሽና እምበር ኣይስሕትን ንኣብነት ኣብዚ ናይ ስካንዲኔቪያን ከም ዞም ብሕብረተሰብ ደረጃ ዞም ቫይኪንግ ዝበሃሉ ሕጂ ፍሉጣት እዮም ቀዳሞት ናይዚ ዘለናዮ ኤርያ ሕብረተሰባት ምዃኖም ግለጽ እዩ ሰብ ሕጂ ዝተፈላለየ እምነታት ነይርዎም እዩ ጽውጽዋያት ከዓ ነይርዎም እዩ ኣብቲ ፊልምታት ትሪኦ ከለኻ ማለት እዩ ሕጂ እንታይ ክሓተካ ደልየ እንታይ ተራ ዘለዎ ጽውጽዋያትን ዛንታታትን ምንጋር ንውሉድካ ንደቅኻ ንደቂ ደቅኻ ከምዚ ኣቦ ኣብ ሓጎ ንራእዩ እውን ዝነገርዎ ኣብ መንነት ናይቲ ሕብረተሰብ ኣብ መንነት ናይቲ ውልቀ ሰብ እንታይ ተራእዩ ዘለዎ ጽውጽዋያት ምንጋር I think إذا خاون أبز نجار زي أتوكر كه حاسب كا كم غير كم ما هجيت صوت عمل عالم خاون خليو بعزب تخا نباب كا بفلاك أبانا خال فرت سبنا خابيت رخا تاي ترى إذا لو صوت ويات من جار زانتات من جار نتقول عن نتي حبرت السب كا بحفشون كم زناي زي هجي تمهرتي تي نهوس لينا فلتت ويكلت نخنقسمن بزعبا تاريخن بزعبا نمصا زدالونا خالق افلطو وي فلتت نخنقسمن سرع تمهرتي اب زي نبرلو وان تي بمولو زغبر فلتت انما حلال فلو اغبابات ازي نير ማለት ተዛንታታት ሲ نختنبر زليو خا رقحتي نابنت تبعات ميلا مسبس أي كامل لزابن مفقارن متحللاي أبتخت فترة دلخا حبرتسب تأمانو خينكا نايكال أوت ربحان ناتكا ربحان كتحلون تخيل ميلا بزعبا أفتاتحا قريتشتات كوتاس مسبن مسكبابي خان زلكا ركبات بمولو وتتأميرو يزم حلالف جاهم زخبلو صنعكو تي زبناو تمرت وي فورمال اديوكيشن زبال بزح كاب زخلتات زي يعموي تي زانتاغن نابنت كمي غيركا تمبوت سغع زربا مالتي اب عد كمي غيرم يمهارو بمرأيم زمهارو اب حصنوت نو براكتس بمغبار بمللاي يوم كمي غيرم حق خم زملون مسلم كم زخبرو كم زماغوتون زمهارو حجي تزانتا خا ولدوتات نمت تكاتوم فلطاتوم زمحلالفلو اغباباتي بحبار كميغرم كم زنبرون دلدل حبرتسب كميغرم كم زهنصون زمهرلون زمحلالفلو اغبابات وني حجي مو ندحر نتي ببهلاوي منقدي فلطتنا محلالفلو نبرنا اغباب ندحر زمناو تمرت تكيوسي مصحف من باب سو كل يكون ناي زخونه مصحف كنبل نخلينا كل غزي 5 سبات ناتنا فلوينتات يقدسناي مسكالوت اودارينا خنرخلنا وي مسكالوت قريبنا ناتنا ربحا خنوحس كن كلنا خنصعر كلنا كل غزي عبدالدل بايتا خنرغص يدلينا رئسه مت ابناتنا مالتي ابناتنا مالتي
هو رأس متأممان يدلينا نزل رأس متأممان زخ أنا من يبزبل نزبل حتى بملاسينا نهانصو كقول عنتنا قلنا مالتي بفلاي توما بسدت نعبيهم قول لعل كل يقدسون مخنياتو بمثلي بباهلي بقانقا كابقوم أبزتفلي عب بحريم زعبي زلو ስለዚህ እታ ዓበየት ከነስንቆም ንኽእል ትኻልእ ኩሉ ፀጋታት ኩሉ ዕድላት ኣለዎም እታ ዓበየት ከነብሎም ንኽእል እታ ኣነ መን እየ ትብል ሕቶ ክንምልሰሎም እንድሕር ክኢልና እዩ ንኣን ድሕር ኣስኒዕናዮም ፅቡቅ ጌርና በገባብ ምስቲ ኩሉ ካልእ ዘድልዮም ነገራት ኣብዚ እውን ክንሕግዞም ንኽእል ኢና እቲ ርእሰ ምትእምማኖም ክንሕግዞም ንኽእል ኢና ስለዚ እቲ ዛንታታት እቲ ዛንታ ምዃኑ ጥራሕ ዘይኮነስ ዛንታ ናይ መን እዩ ብዋንነት እቲ ዝቐርበካ ዓይነት ዛንታ እንድሕር ኮይኑ ኣብ ርእሰ ምትእምማንና ኣዝዩ ኣገዳሲ ተራ ስለ ዘለዎ እዩ ጠመተ ክወሃብ ኣለዎ ዝብል ፅቡቅ ወኣብ ናይ ግሪክ ፍልስፍና እውን እዚ ዓይነት ኣገባባት ንጥቀሙ ከም ዝነበሩ ቅድሚ ምፅሕፈት ምምፅኡ እውን ይግለፅ እዩ ኣብ ሞራላዊ ህንፀት ናይቲ ሕብረተሰብ ኣብ ኣተሓሳስባን ኣብ መንነትን ከም ዝበልካዮ ተራ ከም ዘለዎ ገፀለይ ፀኒሕካ ብዙሕ እውን ግለፅ እዩ ስለዚ ከዓ እቲ መፅሓፍ ኣገዳስነቱ ተራእዩኒ ክዕድመካ ዝወሰንኩ ብዘይኩ ኣብቲ ገበር ናይቲ መፅሓፍ ከምዚ ስፈ ዝመስል ዓይነት ሪካሞ ዝመስል ዓይነት ስእሊ እውን ተጠቒምካ ኣለኻ ነቲ መፅሓፍ ፍሉይነት ክህልዎ ዲኻ ከምኡ ጌርካ ዋላስ ካልእ ክትብሎ ዝደለኻ ስለ ዘሎ እዩ በዚ ካቨር ናይዚ መፅሓፍን በዚ ዲዛይንን ሽሙ ዘይዝክሮ ቅድሚ 10 ክንደይ ዓመት ይኸውን ንኡ ክሬዲት ንምሃብ ጠቕሶ ዘለኹ ኣብ ኤርትራ ኮይኑ ከምዚ ቃለ መሕተት ገይሩሲ እንታይ ክብል ሰሚዐዮ መን ሽምካ እንድሕር ተባሂልካሲ ናይ ጎረቤትካ ናይ ዓርክኻ ወይ ናይ ብርዒ ዓርክኻ ዘይትፈልጦ ሰብ ጌርካ ይትላለን ኢኻ መን ሽምካ እንድሕር ተባሂልካስ ኣነ ክስቶ እየ ኢልካ ኢኻ ትላለ ኣነ ክለ ኢልካ ሽምካ ትሕብር ሕጂ ንሕና ከዓ ከም ሕብረተሰብ ክንላለ ከለናሲ በቲ ናትና እንድሕር ዘይተላሊናስ መን ኢና ንኸውን ዘለና መን ሽምኩም ተባሂልና ክንሕተት ከለናሲ መን ኢልና ኢና ንምልስ ዘለና ኢሉ ተዛሪቡ ማለት እቲ በርባትም ኣይዝክሮን ግን እቲ ብሓፈሻዊ ትሕዝቶ ናይቲ ዝበሎ ግን ከምዚ ይመስል ነይሩ ሕጂ እዛ መፅሓፍ ከዓ እቲ ካብ ገበራ ይኹን ኣብቲ ትሕዝቶ ብዝከኣል ነቲ ባህሊ ክትመስል ካብ እቲ ስፈ እቲ ካልእ እድያት በሎ ወይ እቲ ምስልታት ኣብታ መፅሓፍ ኣብቲ ገበር ዘሎሲ ነቲ ባህሊ ዝመስል እዩ ሕጂ ማለት ንኡ ንምፅብራቕ ተባሂሉ እቲ ባህላዊ ነፀብራቕ ምእንቲ ክህልዎ ተባሂሉ ዝተመርፀ እዩ ፅቡቅ هو ናይ ደቂ ኣንስትዮ ክዳን ኣብ ጥልፊ እውን እዚ ዓይነት ስእሊ ይንፀባረቕ እዩ ኣብ ርክያሞ ደቂ ኣንስትዮ ኣዴታት ንፅባቐ ናይቲ ገዛ መለለይ ናይ ሕብረተሰብ እውን ንናተን ክእለት ናይ ፅባቐ ንናተን ክእለት ናይ ፈጠራ እውን ዘንፀባርቕ ስራሕ ሰሪሐን ኣብ ገዛ ይገብሮ እየን ከምዚ ሕጂ ስእልታት መፂኦም ነቲ ናተን ፈጠራ ናተን ኣበርክቶ ከይፈታተንዎ ከለዉ ማለት እዩ ፅቡቅ ኣብዚ ግዜ እዚ ዝበዝሑ ከምዚ ከመኻ ተመክሮ ብቕዓት ዘለዎም መፅሓፍ ተርጊሞም ምሸጡ ዘለዉ መፅሓፍ ተርጊሞም ምሸጥዎ ከዓ ናይ ስነ ልቦና ምኸሮ መዓዶ ኣለብሞ ኣልዝቦ ዝብሉ ዝናዕቑ ይኮኑን ግን ከዓኒ ተደጋጋሚ ብዙሕ ኣብ ዝኸድካዮ ኢና ንርኢ ዘለና ንስኻ ግን ፍልይ ዝበለ ፈጠራዊ ፅሑፍ እሞ ከዓ ምዞም ዓመቕቲ ዝኾኑ ንመንነት ብቐጥታ ተራ ዘለዎም ንሞራልካ ህንፀት ክህቡ ዝኽእሉ ትሕዝቶታት ዘለዎም ኢኻ ሰሪሕካ እሞ ስለምንታይ ከምኡ ጌርካ ስለምንታይ ከምቶም ኩሎም ካልኦት ዝገብሩ ዘለዉ ተርጊምካ መፅሓፍ ተዳሉ ዘይተቐሰብካ ዘይመረፅካ ብዙሓት ምክንያታት ክህልዋ ይኽእላ ያነት እቶም ዝትርጉሙ መጀመርያ እቲ ከም ዝብሎ ፅናሕካ ዝተተርጎመ ካልኦት ምናልባት ናቶም ፈጠራዊ ፅሑፋት ዝፅሕፉ ሞያዊ ፅሑፋት ዝፅሕፉ ብዙሓት የመን እቲ ቋንቋን ነቲ ባህልን ዘለዎ ብርክቶ ከዓ ብፅቡቅ እንድሕር ምክትታል እናገበርካ ብፍላይ ኣብቲ ትርጎም ብግቡእ ትርጎም ዘለዎ ኣብ ገሊኡ እናኣረምካ ኣብ ገሊኡ እናተባባዕካ እንድሕር ተኸይዱ ነቲ ቋንቋ ክብድሆ እዩ ክመጦ እዩ ክዕብዮ ከዓ እዩ ፅቡቅ እዩ ናይ ብሓቂ ፅቡቅ እዩ እቲ ዓይነት ዝትርጎም ዘሎ ኣብቲ ናይ ስነ ልቦና ዘተኮረ ምዃኑ ገለ መልእኽቲ ዘመሓላልፈልና ዘለዎ ንመስለኒ ገለ ዝጎደለና ከም ሕብረተሰብ
ስለዘሎ ብኡ ክንምልኦ ቶም ትኩራት ማለት ከንብቡ ዝደልዩ ነቲ ዝጎደሎም ፈሊጦም ክምልኡ ዝደልዩ ነዚ መፅሓፍቲ እዚ ይሃርፍዎ ኣለዉ ኣብነት ካብቲ ዝመልክዎ ባህሊ ቋንቋ ወፂኦም ሓድሽ ህይወት ክምስርቱ ኣብ ካልእ ወፁ ኣለዉ ኣብ ካልእ ሃገር ይነብሩ ኣለዉ ኣብዚ ከሰጉሞም ዝኽእል ነቲ ዘይፈልጥዎ ማሕበራውን ካልእ ከባቢያውን ዳይናሚክስ ንኡ ከመይ ገይሮም ከም ዝግድህዎ ዝሕግዞም ምኽሪ የድልዮም ኣሎ ክኸውን ክእል እዩ ወይ እውን እቲ ብስድራ ቤት ዝወሃብ ብዝተፈላለየ ምክንያት ንመጻኢ ህይወቶም ከዳልዎም ዝኽእል ነገራት እውን ኣይረኽብዎን ክኾኑ ይኽእሉ እዮም እቲ ንሱ ዝፈጥሮ ሃጓፋት ንምምላእ እውን ጠለባት እቶም ጸሓፍቲ ጥራሕ ዘይኮኑ ዝፅሕፉ ዘለዉ እቶም ዘንብቡ ደልይዎ ስለ ዘለዉ እዩ ምናልባት ዝበዝሕ ዘሎ መፅሓፍቲ እሞ እዚታት እውን ካልእ ኣንደርቶን ወይ ካልእ ዘመሓላልፎ መልእኽቲ ወይ ዝእምቶ ኣመታት እውን ዘሎ ኮይኑ ይስማዓኒ ስለዚ እቲ መፅሓፍን ማለት እቲ ምትርጓምን ዓይነት ዝትርጎም ዘሎ መፅሓፍትን ብሓንሳብ ተታሒዙ ዝኸይድ እዩ እቲ ንኡ ዘምፅእ ወይ ንኡ ክውን ዝገብር ዘሎ ብድሕሪት ዘሎ ረቑሓቲ ግን ከምዚ ክብሎ ፀናሕኩ ገለ ክፋሉ ክኸውን ይኽእል እዩ እታ ምስኡ ትተሓሓዝ ቁሩብ ብዙሕ ዘይረኣኽዋ ስጋዕ ሕጂ እንታይ እያ እቲ ናይ ቋንቋ ፅፈት ዓቕሚ ረቪው እናተገብረ ኣብ ገሊኡ ኣራሚ ኣብ ገሊኡ ኣተባባዒ ስጉምትታት እንተድውሰድ ዝያዳ ነቲ ቋንቋን ነቲ ኣበርክቶ ስነ ፅሑፍን በሎ ይኸውን ኢለ ይሓስብ እዚኣ ንሳያ እታ ካልእ ንምንታይ ኣብዚ ገፅካ ኢልካ ዝበልካኒ ከም ሓቂ እቲ ንኣይ ዝያዳ ክፅሕፎ መበለኒ እንታይ እዩ ኣብቲ ሞያዊ ኣብ ሞያ ዘተኮረ መፅሓፍ ክፅሕፍ ንኣይ ዝቐለለ ምኾነ እቲ ኣበርክቶይ እውን ብኡ ገፁ መዓዘዘ ሕጂ ግን ንኣብነት ንኤርትራ ዝጠቅም መፅሓፍ ክፅሕፍ እንድሕር ኮይነ ንኣብነት በዚ ናይ ውጥን ከተማ ድዩ በቲ ዕለታዊ ዝሰርሖ ወይ ኣብ ሳልሳይ ዓለም ገፁ ዘተኮረ ኣብኡ ሪሰርች ክትገብር ኣለካ ጅ ዕድላት እቲ የለን እቲ ሳይንቲፊክ ኣርቲክልስ ዝፅሕፎ ከዓኒ ማለት ዝኾነ ኣብ ጆርናላት ዝፅሓፍ ፅሑፍ ነቶም መዛኑኻ ተባሂሉ ዝፅሓፍ ኣክሰስብል ኣይኮነን ማለት ነቲ ካልእ ኣንባቢ ብዙሕ ሰሓብን ተነባብን ኣይኮነን ቴክኒካል እዩ ሕጂ እንታይ ሓሲበ ኦኬ ስጋዕቲ ዝኾነ ዝኸውን ሲ ነዚኣ ተጀሚራ ዘላ እዚ እውን እቲ ባህጊ እውን ስለ ዘሎ ሲ ኣትሊስት ብፅሑፍ እንድሕር መፅኤስ እቲ ናተይ ሕብረተሰብ እውን ብመጠኑስ እየቐርበሉ ኣለኹ የበርክት ኣለኹ ካብ ዝብል ሓሳብ እዩ በቲ ናተይ ሞያ ክበፅሖ እንድሕር ዘይክኢለ በዚ ግን ክበፅሕ ክእል እየ ብዝብል እየ ኣብዚ ገፀ የቢለ ንምንታይ ዘይተርጎምኩ እቲ ዝትርጎም ከምቲ ክብሎ ፀናዕኩ ኣብቲ ባህልን ኣብቲ መንነትን ወላካ ብመጠኑ ትርዕሞ እንትኾንካ ነቲ ባህልካ ክንፀባረቕ ትደልዮ እንትኾንካ ግን እቲ ክትከዶ ትኽእል ብዋንነት መልክዕ ናተይ ክትብሎ ዘኽእለካ ስለ ዘይኮነ እቲ መንገዲ ትወስዶ ይደለኹ ፅቡቅ እዚ ሕቶ ዘበገስ ኩሉ ዕላማ እዚ መፅሓፍ ንባዕሉ ሞራላውን ስነልቦናውን ምክርታት ኣለዎ እንድሕር ሰብ ኣለልይዎ እዚ ትሕዝቶ እዚ በዚ ትሕዝቶ እዚ ሃብታም እዩ መፅሓፍ እዚ ካልእ ከዓ ዛንታ ከዓ መሃር ኣሎ ዛንታ ከዓ ይንብብ ኣሎ ሕጂ ግድን ኣይኮነን ናይ ስነልቦና ጥራሕ ተርጉምካ ንስነልቦናዊ ኩነታት ናይቲ ሰብ ተመሓይሾ እዚ ልብወለድ ኮይኑ ኣዛናይ ኮይኑ ግን ከዓ መኻሪ መዓዲ ሞራል ሃናፂ መንነት ኣፍላጢ እዩ እቶም ካልኦት ናይ ስነልቦና መፅሓፍቲ ከለዉ ደረቃት እዮም ዝተጌርካ ከምዝትከውን ኢኻ የናእሶም ኣይኮንኩን ዘለኹ ኣበርክቶ የብሎምን ኣይኮንኩን ዝብል ዘለኹ ክህሉ የብሎምን ኣይኮንኩን ዝብል ዘለኹ ግን ክንደቲ በዚሕዎ ዘሎ ክበዝሕ ይግብኦ ድዩ ዝብል ሕቶ እዩ ነዚ ሕቶ ከልዕልልካ ዝደረኸኒ ናብ ናይ መጨረሻ ሕቶ ክንከይድ ኢና እዚ መፅሓፍ ቀዳማይ መፅሓፍ እዩ ኣይ ተወድአን ብሕጂ ካልኣይ መፅሓፍ መዓስ ክንፅበይና እንታይ ትሕዝቶ ይክህልዎ ካብዚ ዝወሰድካዮ ኣወንታውን ኣሉታውን ተመክሮታት እንተሎ ከዓ እንታይ ክትገብር ትሓስብ ንዝቕፅል እታ ዝዓበየት ብድሆ ናይ ግዜ ብድሆ
مستي علتاوي سراح كالا حلافنتات حويسكا صحاف سلازغون قرب جزي خوسد يغال يجن كم زبالكيو انتو حدا حنت مصحف سي متكاتانا با مقتلتانا زي اسكت مصيا حجي زي انا مجمريا بخمس عينت بزيكاتي تناي قلعو مصحفتي حدا حصير زانتايو تي وسبسب نايتي زانتاون እንታይ ሽሙ እቲ ፕሎት ዝብልዎ እውን ከምዚ ናይ ዕብይ ዝበለ ወይ ማእከላይ መፅሓፍ ኣይኮነን ሕጂ ካብዚኣ ዝተምሃርኮ ብዙሕ ኣሎ ካብ ክፀሓፍ ከላ እውን ብዙሓት ኣሕዋት ኢደ ኢድካ ኢሎም ኣረምታ እናሰደዱ እዮም ናብዚ ሕጂ ዘላቶ ኣብቂዖማ እታ ሓንቲ ክብላ ዝኽእል ብዝከኣል ዓባይ ክከውን እያ እታ ትመፅእ እውን ማለት ክንዲኣ ተኾነ ምናልባት 200 ትኸውን ምክንያቱ ምስ ዘለና ግዜ እንድሕር ኣብ ሓደ ምሸት ሓደ ሰብ እንድሕር ፍርቂ ሰዓት ወይ ሓንቲ ሰዓት ጥራሕ ኮይኑ ከንብብ ዝኽእል ሞ እንድሕር ናይ 400 ናይ 300 መፅሓፍ ክውድእ እንድሕር 4 ወርሒ ወሲድሉ ኣብ መበል ካልኣይ ወርሒ እቲ መጀመርያ ዘንበቦ ስለእውን ዝርስዖ መሳጢ ስለዘይከውን ይድርብዮ ኣይውድቕን እዩ ስለዚ ብዝከኣል ፀራሪበ ንእሽተይ መፅሓፍ ክፅሕፍ እየ ዝደሊ 150 ከምኡታት ማለት እዩ ሕጂ እቲ ሓሳብ ኣሎ እቲ ማእስያ ትመፅእ ዝብል ተስፋ ገብር እንታይ ናይ ዕረፍቲ ድዩ ገለመለ እናበልኩ ነታ ካልአይቱ እውን ክፍፅማ እሞ ትፅቢት ናይቶም ዘንብብዋ ወይ ናይቶም ዝፅበይዋ ከተማልእ ተስፋ ገብር ብዙሕ ምናልባት ዘይፍፅሙ ሃንቀውታ ከይፈጥር ምእንቲ ብዙሕ መብፃዕታት ማለት እዝን ክገብር ይኽእል ኣይክእልን ግን ካብዚኣ ዝመሃሮ ናብታ ካልአይቱ መፅሓፍ እውን ክቕፅል እዩ ማለት እዩ ፅቡቅ ከም ተቐድመ ዝበልክዎ ኣብ ኢምፓዲት ዝብል ኣሕታሚ ኣብ ሸወደዲ ተሓቲሙ ዝመፅሓፍ ኣነ ንርእሰይ ኣብ መንገዲ ከሉ ከይወድየ ካብ ስቶክሆልም እንዳመፅኹ ናብዚ ኣንቢበያ ነዊሕ ወሰደትለይን ከንብባ ንእሽተይ ምዃና ብልጫ ኣለዎ ደጊምካ ክትንበብ ከም ዘለዋ ግን ወይ ከም ዝግባኣ ግን ኣምነ ነዛ መፅሓፍ ዝምልከት ምስ ካልእ ኣንባባይ ኣንቢቡ ብኣወንታ ርኢቱ ምሳይ ዘካፈለ ሰብ ኣሎ ኣብዚ ቀረባ ግዜ ዓዲመዮ ስለ ዝነበርኩ ካልኣይ ግዜ ኣብ ቀረባ ግዜ ክዕድሞ ኣይወሰንኩን ግን ብመንፅርቲ ንሱ ዘንበቦ ኣንግል ከዓ ክንሪኦን ክንዘራረብን ከም ሓሳብ ኣለና ስኻ ክትሕወሰና ድላይ ተኮይኑ እንድሕር ኣብ ከምኡ ነቲ በፂሕና እውን ክትሕወሰና ክንሓተካ ኢና ፅቡቅ መፅሓፍ እያ ሰባት ከንብብዋን ንስኦም ክትህሉን ደጊሞም ከንብብዋን ከም ዝግብኦም ንሓፀን ንደሊ ስለ ኣበርክቶኻ ዘየመስግነካ ዶክተር ፍትዊ ካብ ኖርዌይ ትብሎ ነገር እንተሎ ክሰምዕ ተዘይኮይኑ ወዲ ኣለካ ኣነ እውን ደጊመ እዚ ኣመስግነካ ሽሻይ እታ ሓንቲ ክብላ ዝደሊ ምናልባት ነንበብቲ ምስ ኣንበብዋ ብዘይ ምቅንጃው ብዘይ ምስካፍ እታ ትፈጥረሎም ጥብላሕታ እንድሕር ነጊሮም ዓብይ ኣበርክቶ እዩ ንኣይ ከም ሰብ ጥራሕ ዘይኮነ ኣብ መብዛሕትኡ ነገራት እዞም ኣብዚ ናህና ወለዶ ዘለና ጀመርቲ ኢና መብዛሕትኡ ከምዚ ኣቅድም ኣቢለ ዝበልክዎ እቲ ማስ ኤጁኬሽን ሕጂ ስለ ዝጀመረ ብዙሕ ነገራት ዘይዳሃሰስናዮም ሕጂ ኢና ንድህስስ ዘለና ስለዚ ከም ጀማሪ ከዓ እቲ ዝበለፀ ስራሕ ብሕጂ እንዲ ዝመፅእ ነቶም ብሕጂ ዝመፁ ከዳልዎም ስለ ዝኽእል መንገዲ ክሕብሮም ስለ ዝኽእል እቲ ነቐፌታ ይኹን ማዕረምታ ይኹን ብዘይ ስኽፍታ ክወሃብ ባሃብለኒ ብዝተረፈ ግን ደጊመ ንኣኻ ከመስግነካ ደሊ ሽሻይ ይቐኒየለይ ዘየመስግነካ ስለ ኣበርክቶኻ ካል ግዜ ብካልእ ትሕዝቶ ክንረኸብ ኢና ወይ ብተመሳሳሊ ትሕዝቶ ክንረኸብ ኢና ንሎሚ ግን ወዲ ኣለኹ ይቐኒየለይ